بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ተውሒድ እንዳቐጸልና ኢና ዘለና። ونسأل الله عز وجل أن يوفق الجميع لما يحبه ويرضاه. ክቡራት ኣሕዋት፣ ኣብቲ ዝሓለፈ ንተውሒድ ዝጻረሩ ዝኾኑ፣ ሽርክ ኣልኣስገር ዝኾኑ ንዕኦም ንርኢ ኔርና። ሎሚ እውን ሓንቲ ካብተን ንተውሒድ ትጻረር ሽርክ ኣልኣስገር ዝኾነት ባህላዊ ወይ ድማ ኣብ ብዙሓት ደቂ ሰባት ትርከብ፣ ካብዛ ሕማቕ ዝኾነት ጠባይ ድማ ክንርሕቕ ከም ዘለና ማለት እዩ። ንሱ ድማ ብዛዕባ ኣጥየራ። ኣብቲ ናይ ክታብ ተውሒድ እዛ ኣጥየራ እዚኣ ድሕሪ እቲ ናይ ተማኢም፣ ናይ ሕርዚ፣ ናይ ዛዕጎል ምስ ዘከሩ እዚኣ ኣጥየራ ድማ ይዝክርዋ። እንታይ ማለት እዩ ኣጥየራ? هي التشاؤم بالطيور والأسماء والبقاع والأشخاص። ብዝኾነ ይኹን ዑፍ ርኢኻ ንጸጋም ከይዳ ኢልካ ሎሚ ጽቡቕ ኣይኮነን ክትብል፣ ወይ ድማ ንገለ ሽም ክትሰምዕ ከለኻ፣ ወይ እውን ገለ ቦታ ክትርኢ ከለኻ፣ ወይ ገለ ሰባት ክትሪኦም ከለኻ፣ እዚኣቶም ክርኢ ከለኹ ከምዚ ከምዚ እዩ ዝኸውን ኢልካ ነቲ ረቢ ዝኸተቦን ዝቐደሮን ዝኸውን ምስቲ ረቢ ዘይከተቦ ወይ ድማ ረቢ ሸርዓዊ ዘይገበሮ ምስኡ ኣተሓሒዝካ ከምዚ ክኸውን እዩ ኢልካ ምፍላው፣ እዚ ካብቲ ሙሓረም ዝኾነ እዩ። እዚ ኣጥየራ ማለት ሕማቕ ፋል ምፍላው ማለት እዩ። ብዝረኣ ይኹን ብድስማዕ ይኹን ርኢኻ ወይ ሰሚዕካ ከምዚ ክኸውን እዩ እንዳበልካ ካብኡ ክትፈርሕን ከምኡ ድማ ኣብ ነፍስኻ ዝኾነ ነገር ኣሕዲርካ ካብቲ ትጓዓዞ ዝነበርካ ወይ ካብቲ ተበጊስካዮ ዝነበርካ ንሓደ ዑፍ ርኢኻ ወይ ንሓደ ሰብ ርኢኻ ወይ ድማ ዝኾነ ሕብሪ ርኢኻ ሎሚ ጽቡቕ ኣይኮነን ኢልካ ካብቲ ትጓዓዞ ዝነበርካ ከተቋርጽ፣ እዚ ካብቲ ሓራም ዝኾነ እዩ። ምኽንያቱ ኣብዚ ዱንያ እዚ እቲ ረቢ ሸርዓዊ ዝገበሮ ብኡ ኢና ደኣ ክንከይድ ዘለና እምበሪ፣ በቲ ሸርዓዊ ዘይኮነ ብዝረኣኻዮን ብዝሰማዕካዮን ይመስለኒ እንዳበልካ ክትከይድ የብልካን ማለት እዩ። ولهذا فلما جاء الإسلام أبطل ونهى። ከምዚ ዓይነት እዚ ሕማቕ ፋላት ምፍላው እስልምና ምስ መጸ ንኹሉ ከልኪልዎ ማለት እዩ። وبين لهم أنه لا تأثير لذلك في جلب المنافع ودفع الضرر። እዚ ትብልዎ ዘለኹም ዑፍ ርኢኹም ወይ ገለ ነገር ርኢኹም ከምዚ ክኸውን እዩ ትብልዎ ዘለኹም፣ እዚ ጥቕምን ጉድኣትን ዝውንን ኣይኮነን። ነቲ ትጓዓዝዎ ዘለኹም ምስኡ ወላ ሓንቲ ርክብ የብሉን። እዚ ሓደ ካብቲ ናይ ድንቁርና እዩ። ምኽንያቱ እቲ ዑፍ መንገዱ ሒዙ ዝኸይድ ዘሎ እዩ። እቲ ቦታ ረቢ ዝቐደሮ ዝኸተቦ እዩ። እቲ ሕብርታት ረቢ ዘምጽኦ እዩ። ንዕኡ ርኢኻ ምስቲ ናትካ ኩነታት ኣተሓሒዝካ ካብቲ ተበጊስካዮ ዝነበርካ ክትምለስ እንከለኻ፣ እዚ ኖዕ ሙሓረም ካብቲ ሽርኩል ኣስገር እዩ ማለት እዩ። ምኽንያቱ እዚ ነቲ ጉዳያት ዝተሓሓዝ እዩ ዝብል ኣብ ሸርዒ ስለ ዘይብልና ማለት እዩ። ሕክሙሃ እንታይ እቲ ሕኩም ናቱ እንተ ደኣ ኢልና ሽርክ እዩ ማለት እዩ። ሽርኩል ኣስገር፣ ጠብዓን ሽርኩል ኣስገር ኣለና፣ ሽርኩል ኣክበር ድማ ኣሎ። ሽርኩል ኣስገር ክንብል ከለና ኣልሙናፊ ሊከማል ተውሒድ ማለት እዩ። ነቲ ምሉእነት ናይ ተውሒድ ንዑ ዝጻረር። إن كانت بالأقوال أو الأفعال፣ ብቓላት ገለ ነገር ክብሉ ሰሚዕካ ወይ ድማ ገለ ነገር ርኢኻ ካብኡ ክትምለስ እንከለኻ፣ እዚ ካብቲ ሽርኩል ኣስገር ማለት እዩ። لأنه ينافي كمال التوحيد፣ ነቲ ምሉእነት ናይ ተውሒድ ዝጻረር ስለ ዝኾነ ማለት እዩ። أو اعتقد بالمقارنة بينهما وبين ما يتوقعه من نافع أو ضار፣ ቃላዊ ይኹን ተግባራዊ ይኹን ምስቲ ንስኻ ተበጊስካዮ ዘለኻ ከምዚ ክኸውን እዩ ኢልካ ነቲ ድምፂ ዝሰማዕካዮ ወይ ነቲ ዑፍ ዝበረረ ከተተሓሕዞ እንከለኻ፣ እዚ እዕትቃድ፣ እዚ እምነት እዚ ክጠቕመንን እዩ ክጎድኣንን እዩ ምባል ነቲ ምሉእነት ናይ ተውሒድ ዝጻረር እዩ ማለት እዩ። وأما إن اعتقد أن هذه الأشياء فاعلة፣ እንተ ደኣ እዚ ከምዚ ተኾይኑ ንሱ ከምዚ እዩ ዝገብር ኢልካ፣ ወይ እታ ዑፍ መሰለን ብጸጋም እንተ ደኣ ሓሊፋ፣ በቃ ዝሓለፈት ንሳ ትገብሮ እያ፣ እዛ ዑፍ እዚኣ ክእለት ኣለዋ ሙኣሲር እያ እንተ ደኣ ትብል ኮይንካ፣ ፈሃዛ ሓታ የድኹሉ ፊ ሽርክ ኣክበር። ምኽንያቱ ኣብዚ ኩነት እዚ፣ ኣብዚ ዱንያ እዚ፣ ሓደ ነገር ካብ ሓደ ኩነት ናብ ሓደ ኩነት ክቕይር ዝኽእል የለን ብጀካ ረቢ ስብሓን ወተዓላ። እዚኣ ዑፍ ወይ እዚ ዝረኣኻዮ በዚ ስለ ዝሓለፈ ከምዚ ክኸውን ኢልካ ንሱ እዩ ድገብሮ ወይ እዛ ዑፍ እዚኣ ትገብሮ እንተ ደኣ ኢልካ፣ እቲ ናይ ረቢ ስራሕ ንመኽሉቕ ሂብካዮ ኣለኻ ማለት እዩ። እዚ ሓታ ኣብ ሽርኩል ኣክበር የውድቐካ እዩ ማለት እዩ። ስለዚ ክንጥንቀቐሉ ዘለና ሕማቕ ዝኾነ ባህሊ እዩ ማለት እዩ። ولهذا النبي عليه الصلاة والسلام فيما رواه أحمد وأبو داود والترمذي፣ ኣብኡ እንታይ ይብሉ ነቢ ዓለይሂ ሰላቱ ወሰላም? ኣጥየራ ሽርክ ኢሎም። ኣጥየራ ሽርክ፣ ኣጥየራ ሽርክ። ሰለስተ ግዜ ከምኡ ኢሎም ነቢ ዓለይሂ ሰላቱ ወሰላም። እዚ ተጠዩር ሕማቕ ፋል እንዳፋለኻ ክኸውን እዩ ኣይከውንን እዩ ምባል፣ እዚ ካብቲ ሽርክ እዩ፣ ካብቲ ሽርክ እዩ ኢሎም ኣነቢ ዓለይሂ ሰላቱ ወሰላም ሰለስተ ግዜ ተዛሪቦም ማለት እዮም። ኢዘን ነዚ ጉዳይ እዚ እንታይ ኢና ክንገብር ዘለና ማለት እዩ? ኣተወኩል ዩዝሂቡ ብጥየራ፣ የዝሃቡ ብጥየራ። እንተ ደኣ ሙሉእ ተወኩል፣ ሙሉእ እዕቲማድ ናብ ረቢ ስብሓን ወተዓላ እንተ ደኣ ኣለካ ኮይኑ ግን፣ እዚ ብሕብርታት ይኹን ብኣዕዋፍ ይኹን ወይ ሰብ ርኢኻ ይኹን ከምዚ ክኸውን እዩ እንዳበልካ ምትሓዝ ካብኡ ክትርሕቕ ትኽእል ኢኻ ማለት እዩ። እነ ተወኩል ዓላ ላሂ ተዓላ ሁወ ኣዕዘም ኣልኣስባብ ሊሙቃወመት ተጠዩር። ነዚ ናይ ሕማቕ ፋል ብምንታይ ጌርና ኢና ነልግሶ? ካብ ነፍስና እዚ ከምዚ ዝብል ሕርኽርኽ ዝብል ዘለና ብምንታይ ካብኡ ክንጸሪ ንኽእል እንተ ደኣ ኢልና፣ ሙሉእ ብሙሉእ ዝኾነ እዕቲማድ፣ ተወኩል ናብ ረቢ ስብሓን ወተዓላ ክንገብር ኣለና ማለት እዩ። ወሊሃዛ እብኒ መስዑድ ረዲየላሁ ዓንሁማ፣ ረዲየላሁ ዓንሁ እንታይ ይብል? ፊ በያን ኣሰሩ ተወኩል ልልቀዳእ ዓለ ጥየራ፣ ነዚ ተጠዩር እዚ፣ ነዚ ምፍላው እዚ፣ እቲ ዝዓበየ ንዕኡ ከልግሰልካን ከምኡ ኣብ ምጥርጣር ከእትወካ ዘይክእል ተወኩል እዩ ክብል ከሎ እንታይ ኢሉ? ኣጥየራ ሽርኩን ወማ ሚና ኢላ ወላኪን ኣላሃ ዩዝሂብሁ ብተወኩል። ኩሉ ሰብ ብኸምኡ ዓይነት ኣብ ልቡ ወይ ከምኡ ዝብል ሕርኽርኽ ዘይመጾ የለን። ላኪን ብምንታይ ገይሩ የልግሶ ይብል? ብተወኩል። ኩሉ ሰብ ኣለዎ እዚ ዓይነት እዚ ሓሳባት ይመጾ እንድዩ። ክመጸካ ከሎ ግን ብምንታይ ጌርካ ተልግሶ? ብተወኩል ይብል ማለት እዩ። ወልማዕና ማ ሚና ኢላ ወቀድ የቃዑ ፊ ነፍሲሂ ሸይኡን ሚንሃ። ከምዚ ዓይነት ስኒ ዝኾነ ሰብ ኣብ ነፍሱ ይርከቦ እዩ። ወላኪን ዩዝሂቡ ላሁ ዛሊካ ብልእዕቲማድ ዓላ ላህ። እዚ ብምንታይ ጌርካ ተጥፍኦ? ናብ ረቢ ስብሓን ወተዓላ ምጽጋዕ። ወተፍዊድ ኣልኣምር ለሁ፣ ኩሉ ረቢ ዝኸተቦ እዩ ዝኸውን። ኣብዚ ዱንያ እዚ ካብቲ ቀዳእ ወቀደር ናይ ረቢ ስብሓን ወተዓላ ኣይንወጽን ኢና። ረበል ዓለሚን ዝኸተቦ እዩ ዝኸውን፣ ናብኡ ኢና ንውከል ዝብል እዕቲማድ ናብ ረቢ፣ ተፍዊድ ኣልእሙር፣ ንሱ ረቢ እዩ ዝውድኦ ዝኾነ ነገር ድብል፣ እዚ እዩ ነቲ ሕማቕ ምጥርጣር ወይ ድማ ንምፍላው ከልግሰልካ ዝኽእል ማለት እዩ። ወሊዛሊክ ኣብ ሰሒሕ ሙስሊም ምን ሓዲስ ሙዓውያ እብን ልሓከም ኣሰለሚ ረዲየላሁ ዓንሁ ኣነሁ ቃል፣ ያ ረሱለላህ ይብሎም፣ ይሓቶም ንረሱል ዓለይሂ ሰላቱ ወሰላም። እዚ ኣብ ሪዋየት ሙስሊም ዘሎ ማለት እዩ። ያ ረሱለላህ ኢልዎም፣ ያ ረሱለላህ ወማ ሚና ኡናሱን የተጠየሩን፣ ዝኾነ ካባና ብዙሓት ሰባት ከምዚ ዓይነት እዚ ሕማቕ ምፍላው ዘለዎም ኣለዉ ይብል። ፈቃል ኣነቢ ዓለይሂ ሰላቱ ወሰላም እንታይ ኢሎሞም? ከምዚ ዓይነት እዚ ኣብ ነፍስኻ እንድሕር ደኣ ዝመጸካ ኮይኑ፣ ይብሉ ረሱል ዓለይሂ ሰላቱ ወሰላም፣ ዛካ ሸይኡን የጅድሁ ኣሓድኩም ፊ ነፍሲሂ ፈላ የሱደነኩም። እዚ ኣብ ነፍስኹም ከምኡ ዓይነት እዚ ሓሳባት ድመጸኩም ደሎ፣ ካብቲ ተበጊስኩሞ ዘለኹም ከቋርጸኩም የብሉን። እዘን እታ ቀንዲ እንታይ እያ ደላ ማለት እዩ? እወ፣ ምናልባት ድኾነ ነገር ምስቲ ባህሊ ተሓይዝካ ወይ ገለ ድምፂ ሰሚዕካ ብንግህኡ ወይ ዑፍ ርኢኻ፣ ዝኾነ ይኹን ከምዚታት ክመፀካ እንከሎ፣ ኣዑዙ ቢላህ ኢልካ፣ ተወከልቱ ዓለላህ ኢልካ፣ ናብ ረብኻ ተወኪልካ፣ ፈላ የሱደነኩም። ካብቲ ተበጊስካዮ ዘለኻ ክትክልከል የብልካን። ላ፣ ከምዚኣ እንድየ ርእየ ዘለኹ፣ ሎሚ ኣይብገስን እየ፣ ኣይከይድን እየ ተኢልካ፣ ኣብታ ሙሓረም ወዲቕካ ኣለኻ ማለት እዩ። ኣብኣ ምእንቲ ኸይትወድቕ እንታይ ክትገብር ኣለካ? ፈላ የሱደነኩም፣ ተወኩል ዓለላህ ጌርካ ናብታ ተበጊስካያ ዘለኻ ክትከይድ ኣለካ። ኢዘን እዚ ጉዳይ እዚ ኣብቲ ግዜ ናይ ጃሂልያ ከምኡ እውን ኣብ ዕልሚ ዘይብሉን ሰባት ከምዚ ዓይነት እዚ ይረኣይ ማለት እዩ። ከምኡ ብሎም ኣሎ ንረሱል፣ ያ ረሱላላህ ኢልዎም፣ ወሚና ኡናሱን የተጠየሩን፣ ካባና ኣለዉ፣ ያዕኒ ሲ ዝኾነ ሰብ ኣብ ነፍሱ ይመጾ እዩ ምስ በሎም፣ ዛካ ሸይኡን የጅድሁ ኣሓደኩም፣ እወ ሓደ ሰብ ኣብ ነፍሱ ክረኽቦ ይኽእል እዩ፣ ፈላ የሱደነኩም፣ ካብቲ ተበጊስኩሞ ዘለኹም ክኽልክለኩም የብሉን ይብልዎም ማለት እዮም። ከምኡ እውን ምናልባት ኣብ ነፍስኻ ከምዚ ዓይነት እዚ እንተ ደኣ መጺኡካ፣ ወሳውስ ዝኾነ ነገር ኣብዚ ግዜ እዚ ከፋራ ኣለዎ ማለት እዩ። እንታይ ትገብር ማለት እዩ? ነዚ ዝበልካዮ፣ ነዚ ወዲቕካዮ ዘለኻ፣ ንዕኡ መልቀቒ፣ ንዕኡ መሕጸቢኡ ዝኸውን፣ በየነ ዓለይሂ ሰላቱ ወሰላም፣ ነዚ ገሊጾምልና ኣነቢ ሰለላሁ ዓለይሂ ወሰለም። ፈቃል፣ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ፊማ ረዋሁ ኣሕመድ፣ መን ረደትሁ ጥየራ ዓን ሓጀትሂ ፈቀድ ኣሽረክ። ናብ ሓደ ነገር ተበጊሱ ነይሩ፣ ዑፍ ብምርኣዩ ንጸጋም እያ ኸይዳ እዚኣ ዑፍ እዚኣ፣ ስለዚ ይርሕሰንን እዩ ወይ ገለ ኢሉ እንተ ደኣ ካብቲ ጉዳዩ እንተ ደኣ ተመሊሱ፣ ፈቀድ ኣሽረክ፣ ሽርኪ ገይሩ እዩ ይብሉ ነቢ ዓለይሂ ሰላቱ ወሰላም። ኣብ ሽርኪ ወዲቑ ኣሎ። ምኽንያቱ ተበጊስካዮ ዝነበርካ ምስ ዑፍ ክኸውንን እዩ ኣይከውንን እዩ ኢልካ ስለ ድተሓዝካዮ ናብ መኽሉቕ ረቢ ዝኸተቦ እዩ ዝኸውን ኢኻ ክትብል ደለካ። ኣልኢማን ቢልቀዳእ ወልቀደር ድኣምን እንተ ደኣ ኮይኑ ምስ ዝኾነ ምስቲ ሸርዓዊ ዘይኮነ ነገር ከተሓሕዝ የብሉን። ወሊዛሊክ መን ረደትሁ ጥየራ ዓን ሓጀትሂ ፈቀድ ኣሽረክ ኢሎም። ቃሉ ፈማ ከፋረቱ ዛሊክ፣ ምናልባሽ ከምዚ ገይሩ እንተ ደኣ ካብቲ ክኸዶ ዝበለ እንተ ደኣ ከቋርጽ ደልዩ ወይ ኣቋሪጹ፣ ነዚ እንታይ ኣለዎ ከፋራ ምስ በሉ፣ ኣን የቁል፣ እንታይ ትብል? እዚ ጉዳይ እዚ ብነፍስኻ ምስ መጸካ፣ ኣዑዙ ቢላህ ምእንቲ ክትብል፣ ምእንቲ ናብ ተበጊስካዮ ዘለኻ ክትከይድ፣ ብኡ በቲ ናይ ኣዕዋፍን በቲ ናይ ኣስማትን በቲ ቦታ ዝረኣኻዮን ክትጠራጠር ስለ ዘይብልካ፣ እሞ ከምኡ ወሳውስ እንተ ደኣ መጺኡካ፣ እንታይ ትብል ኢሎም ኣነቢ ዓለይሂ ሰላቱ ወሰላም? ኣን የቁል፣ ኣላሁማ ላ ኸይራ ኢላ ኸይሩክ፣ ወላ ጠይራ ኢላ ጠይሩክ፣ ወላ ኢላሃ ገይሩክ። እዚኣ ትብላ ማለት እዩ። እዚኣ እንድሕር ኢልካያ፣ ነቲ ናይ ተጠዩር መጺኡካ ዝነበረ ከፋራ ይኾነልካ ኣሎ ማለት እዩ። ኣላሁማ ላ ኸይራ ኢላ ኸይሩክ። ዝኾነ ይኹን ኸይር ዘጋጥመና፣ ጽቡቕ ነገር ዘጋጥመና፣ እስኻ ዝኸተብካዮ እዩ። ወላ ጠይራ ኢላ ጠይሩክ። ዝኾነ ይኹን ሕማቕ ተሻኡም፣ ጽቡቕ ዘይኮነ እውን እንተ ደኣ ኣጋጢሙና፣ ንስኻ ዝኸተብካዮ እዩ። ካብቲ ንስኻ ዝኸተብካዮ ድወጽእ የለን። ወሊዛሊክ ኣብታ መጨረሻ እንታይ ትብል? ወላ ኢላሃ ገይሩክ። ብጀካኻ ብሓቂ ኢላህ፣ ብሓቂ ዒባዳ ዝግበረሉ የለን። ንስኻ ኢኻ ብሓቂ ዒባዳ ዝግበረልካ ትብሎ ንረቢ ማለት እዩ። ኢዘን እዚ ጉዳይ እዚ ምናልባሽ ኣብ ነፍሱ እንተ ደኣ መጺእዎ ሓደ ሰብ፣ እዛ ዱዓ እዚኣ ገይሩ ተወኪሉ ናብቲ ጉዳዩ ክኸይድ እዩ ዘለዎ። ኣላሁማ ላ ኸይራ ኢላ ኸይሩክ፣ ወላ ጠይራ ኢላ ጠይሩክ፣ ወላ ኢላሃ ገይሩክ ትብል። ነቲ ወሳውስ ዝመጸካ ንዕኡ ከፋራ ይኾኖ ኣሎ ማለት እዩ። ክቡራት ኣሕዋት፣ ኣስባብ ተሕሪም ኣጥየራ፣ ንምንታይ እዩ እዚ ተጠይሩ እዚ ሙሓረም ኮይኑ ዘሎ? እኳ ደኣ ሽርኩል ኣስቀር ኮይኑ ዘሎ፣ ኣብ ሽርኩል ኣስቀር ደብጽሖ ምኽንያት እንታይ እዩ እንተ ደኣ ኢልካ፣ ኢነማ ሑሪመት ኣጥየራ ሊዕደት እሙር፣ ብዙሕ ምኽንያታት ኣለዎ ነዚ ነገር እዚ ኣብ እስልምና ክሕርሞ እንከሎ ማለት እዩ። ኣወለን፣ ካብኡ ሙለኸስ ወይ ብሕጽር ዝበለ እንታይ ክንጠቅስ ንኽእል? ማ ፊ ጥየራ ሚን ኒስበት ልመዳር ወልቁድራ ዓለይሃ ሊገይሪላህ። ምኽንያቱ፣ እቲ ቁድራ ወይ ድማ ንሓደ ነገር ክገብሮ ዝኽእል ረቢ ስብሓን ወተዓላ እዩ። ንስኻ ግን ናብዛ ዑፍ ድያ ወይ ናብዚ ሕብሪ እዚ ድዩ ወይ ናብዚ ዝረኣኻዮ ነገር ወይ ዝሰማዕካዮ ድምጺ ናብኡ እንታይ ትገብር ኣለኻ? ተጸግዖ ኣለኻ። ሙሉእ ብሙሉእ ድማ ተጸግዖ ዘለካ፣ ዘጋጥመካ ኸይር ይኹን ዘጋጥመካ ሸር ይኹን፣ ኩሉ ካብ ረቢ ስብሓን ወተዓላ እዩ። ኸይሪህ ወሸሪህ ሚነላሂ ተዓላ ኢኻ ክትብል ዘለካ። ኢዘን ሓደ ኒስባ፣ ሓደ ክፋል ናብ ዘይረቢ እምነት ተሕድር ስለ ዘለኻ፣ ብኸምኡ እዩ እዚ ሽርኩል ኣስቀር ተባሂሉ ዘሎ ማለት እዩ። ካልኣይ፣ ማ ፊሃ ሚን ተዓሉቅ ኣልቀልብ ቢገይሪላህ፣ ናብ ደይ ረቢ ድማ ልቢ ይንጥልጠል ኣሎ። እቲ ልብና ኣስለን ብሙሉኡ ናብ መን እዩ ክውጃህ ዘለዎ? ናብ ረቢ ስብሓን ወተዓላ እዩ። ኢዘን ተዓሉቅ ቢገይሪላህ ስለ ዘለዎ ሚን ኣስባብ ኣሽርክ ኮይኑ ኣሎ ማለት እዩ። ከምኡ እውን ሳልሳይ፣ ማ ትወሊዱሁ ፊ ነፍሲ ልዓብድ ሚን ኣልኸውፍ ወዓደም ልኣምን ሚን ኣልመክሩህ፣ ኣልኣምሩ ለዚ ዩሲቡ ከያነሁ ቢልእጥራብ ወዓደም ልእስትቅራር ነፍሲ። ኣብ ዘይክውንነት ኣቲኻ ሓቂ ኣብ ዘይብሉ ኣብ ነፍስኻ ፍርሒ ይኹን፣ ከምኡ ጥርጣር ይኹን ስለ ዘምጽኣልካ፣ በዚ ጉዳይ እዚ እንታይ ኮይኑ ኣሎ ማለት እዩ? እዚ ጥየራ እዚ ሙሓረም ኮይኑ ማለት እዩ። ኣነ ጥየራ ጠሪቁ ሊነሽሪ ልኹራፋ፣ ድኾነ ስኡልካ ናብ ደይ ሓቅነት ዘይብሉ፣ ከምኡ ድማ ኣብ ዘየድሊ ምጥርጣር፣ ታእሲር ደይብሉ፣ ያዕኒ ክገብር ዘይክእል ነገር ናብኡ ምጽጋዕን ኣብ ዘየድሊ ነገራትን ስለ ዘእትወካ፣ በል እኳ ደኣ ናብ ሽርኩል ኣክበር መንገዲ ስለ ዝኾነ፣ ብኸምኡ እዩ እዚ ኣተጠይር ወይ እዚ ሕማቕ ፋሊኻ ከምዚ ክኸውን እዩ እንዳበልካ እንዳተጠራጠርካ ካብ ጉዳይካ ንኽትተርፍ እዚ ክኸውን የብሉን። እንታይ ደኣ ሓደ ወዲ ሰብ ፈኢዛ ዓዘምተ ፈተወከል ዓለላህ፣ እታ ዝደለኻያ ናብ ረቢ ተወኪልካ ክትከይድ እዩ ዘለካ ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ይወፊቀና ሊማ ዩሕቡ ወየርዳህ። ወሰለ ላሁ ወሰለመ ዓላ ነቢይና ሙሓመድ።